ቅድሚ ሶኒ ትሬድ ምግባር እዛ ቪዲዮ ሪከርድ ዝገብረልኩም ዘለኹ and I want to share you ከመይ ገረ analysis ከም ዝሰርሕ and ናተይ atmosphere ከመይ መስል ኣብ ሰንበት ኮይኑ analysis ክሰርሕ ከለዉ እዚኣ ቴክ ፕሮፊት ተሃርም ዶ ይተሃርምን ኣብ ኮመንት ጻሕፉልይ ከማን ያ ምክንያቱ ኣብዚኣ እያ ዘላ ካብዚኣ ናብዚኣ ላዓሊ ተሃርም ዶ ወይስ ብሬክ ኢቨን እያ ከተውፀኒ ኣብ ኮመንት ጻሕፉልይ ጋይስ ኦኬ ኣብ US 100 SMT ዝበሃላሉ SMT እንታይ ማለት እዩ Ladies and gents, salam tanabali kamiton. Salam ክትሉ በዓል ሙሉ ተስፋዬ well finally ሰንበት ኮይኑ ተመሊስና ኣለና and ቅድሚ ሶኒ ትሬድ ምግባር እዛ ቪዲዮ ሪከርድ ዝገብረልኩም ዘለኹ and I want to share you ከመይ ገረ analysis ከም ዝሰርሕ and ናተይ atmosphere ከመይ መስል ኣብ ሰንበት ኮይኑ analysis ክሰርሕ ከለዉ ሎሚ ዘካፍለኩም ክኸውን እዩ but normal ሪከርድ መልክዑ ጥራይ guys ክንደይ ዝኣክል effort ኣብቲ analysis ናትና fundamental technical put ክንገብር ከም ዘለና ክንእቱ ከም ዘለና ጥራይ ዘካፍለኩም ከውኒ ማለት እዩ and yeah guys ኣብ ዝሓለፈ ክልተ መዓልቲ ብተኻታሊ losing trading ኣጋጢምና ነይሩ عرفت وسيله نيره جيجن تمليس له ان كملس كله I'm so energetic now and boost I'm so proud and I'm so happy and yeah I can feel the future of winning the future that we're gonna build together that's my feeling okay but I have here what is this guys trade your plan not your emotion تاي مالتي ناتكا مدب امبر نسخه بلانز جبر كاي دمدب كاي امبر سمعت ناتكا تريد كي تجبر مالتي فتوا توصيه باي زوي سو لو ميركر جبرلكم ابزي تشيبس قريب لهم تري وزلهم دابلعهم مالتي at the end of the day trading freedom not my دابلعنا up here my alani country وزلهم no alcohol only water guys مالتي but enjoy تجبروا تخونكم I don't have ዝኾነ ተቃውሞ ማለት እዩ so yeah then ክወስደኩም ጽባሕ ሶኒ እንታይ ያጋጥም ክንሪኦ ንኸውን ኢና let's go guys so ኩሉ ነገር ሪከርድ ገበረልኩም ነይሩ ከባቢ 3-4 ሰዓት ዝኸውን እያ ብስክሪን ነይረ ባትገሊኡ ሞባይል ሜጋባይት መለያይላትን ማለት እዩ ካብትሪኦ ዘሎ መጀመርያ ፋንዳሜንታል አናላይሲስ ክንሰርሕ ነርና ማለት እዩ ኣብ ቻት ጂፒቲ ኣቴ ዘይገምጠልኩ ነገር ኣይነበረን ፋንዳሜንታል ኣብ ትዊተር ኣብ ፎሬክስ ፋክቶሪ ድሕሪኡ አናላይሲስ ክሰርሕ ነርኒ ኮሚትመንት ኦፍ ትሬዲንግ ቴንደንሲ ኣቴ ቼክ ገብር ነርኒ ማለት እዩ ፎሬክስ ፋክቶሪ ኣቴ ድሕሪኡ ቴክኒካል አናላይሲስ ክሰርሕ ነርኒ ማለት እዩ ቴክኒካል አናላይሲስ እናሰርሓ ትሬድ ዘለኹ ሓደ ግዜ ጽምዋ ይስማዓካ እዩ ቧት مزيكا ولا انا اساساخي ام غلطو ابيلكم طريقهم الناس اساساخو تروبني يكون بالتي سو ذن دحريو ناي ترامب نيوز بتاعمي اشغار كوين لو ذا ناي ترامب نيوز بغمي اوتوماتيكالي كتكاتلو تقولو كاب تويتر وصاي زبل اناليسيس صريح هنا تيليجرام سجلكم مالكو كتكاتلو ومتقول ابلكيشنات ان ويب سايتات ان تيليجرام جروبات مالتي اند يا اند تهننت بالمزيكا ولا اغلناي تمنيت زي لمالتي ذن technical analysis هنا ناب تيليجرام سجلكم الدحريو everybody poll codes نيرو ناتي تيم كاتوم مساي لايف تريدز بيقبرو ناتوم نيوز تخاتيلو فاندامنتال تكنيكال سنتمنتال اوبسيوم مرجع خبريرو مش حدا ناتنا تماراي تداويله اندو ولقاوي ريتو هيبيو بلان بزعبا بلان ناتو بزعبا تريدينج ريسك مانجمنت ناتو سايكولوجيكال نتفلات ناتو تزاربين ناتو اندحريو ناب سوني مسينا جايز لولش انجون سلام انا هبلي كمي تخونو سو اب سكرين زلو مان كاب تريدينج اي وصخون زلو جايز يا تمليسو ماركت كوصاني خيليو جن لومي اتينا لنا مجمريا بريك ايفن اوتينا دن حجي خا اتيلو ماركت ناتنا هم تريو زلهم تعم سبق يخيدالو دحر تيك بروفيت تهاريمو مجمريا بريك ايفن اوتينا $130 قال تراي سريع وصي مالتي اجي تيك بروفيت تهاريم لايك ناب كبابي $200 سرح كوني سو بافريج كبابي $10,000 كنسرحنا which is 1% زخون اب كنملسينا مالتي كابتو وريدنا صنحنا درو داون مالتي دات ماج بزح ايك زاربكم بتاعمي تاف زغون غزي نيرو بقدمكم كم زراغمون كاب سنبت بزح مدلواتنا نكبر صنحنا مالتي دن نابتي تكنيكال بارت وسدوكمي اسكي كابت تريد ناتنا انتاي كنو مهار نخيل زغلصلكم كاوني سو نابتي چارت وسدوكمي جايز ثانك يو اوكي دن اب لايف جايز እንደዚህ ዝመስል ግዜ ነርና በሓፂሩ ስፒድ ወሲኸ ቢለኩም አለው ተቀዳሚ ትሬድ ናትና አቲና ነርና ደን ብሬክ ኢቭን ናወፂና ደን ድሕሪኡ ከም ትሪእዎ ዘለኹም ኦፕን ጌርና አናላይሲስ ክንሰርሕ ነርና ሓደ ብሓደ ካብ ጆን ጀምቢርካ ክሳብ መወዳእታ ጆይን ገይሮም ኣልሞስ ኣብ ከባቢ 20 ገለን ኣባላት ነይሮም ሎሚ
So then bias kan wutsin yerna antrio zelo ma bsada ta'al tahat togido ma tina tahat toridu sell side natna then dahriu kalot abalat natna share gerobna natom analysis kale share gerom exactly tamasali bias kam zelna misragagetzna ቲማ ብጣዕሚ ፅቡቅ ስራሕ ሎሚ ሰሪሑ ኣብዛ ሓለፈ ዝሰራሕና ጌጋ ኣናላይሲስ ክንገብሮ ነርና ድሕሪኡ ድሕሪኡ ሓድሽ ሓደ ኣባል ናትና እዚኣ ክንኣትልና ኢልና ማለት እዩ እዚኣ ምስ ረኣናያ ክንኣቱ ነርና አንፎርቹኔትሊ ማርኬት ከይእተውና ብጣዕሚ ኣብታ ናትና ኮንሶሊዴት ገይሩ ኣይተውናን ዘሎ ክሳብ ሕጂ ትሪኦ ዘለኹም ከይእተውና ተመሊሱ ናብ ላዕሊ ዶ ክንኣቱ ኢልና ነርና ክንፅበለና ገለ ተባሂልና ማለት እዩ ክሳብ ሕጂ እተወናን ከም ትሪእዎ ዘለኹም ኣይተወናን ግን ፋይናሊ የቲና ማለት እዩ ምስ እተወና ዳይሬክትሊ ናብ ናትና ስተብሎስ ይኸይዱ በት ታንክ ዩ ስተብሎስ ናትና ይሃረመን ንላዕሊ ገፁ ኸይዱ ላዕሊ ተመሊሱ ማለት እዩ ፅቡቅ ንላዕሊ ኸይዱ ነይሩ ባት ጠባይ ናይ ማርኬት ይቕልዋትኩም ትፈልጥዎ ተመሊሱ ብሬክ ኢቨን ኣውፂና ማለት እዩ ብሬክ ኢቨን ምስ ወፀና ኦኬ ንሎሚ ይኣክል ኢልና መጨረሻ ምስ ወፃና እተው ረኺባ ኣነ ናብ ቴሌግራም እተው ኢለ ስድሎ ማለት እዩ ካብዚ ክንቅፅል ኢና እጂ ሎሚ ትሬድ ዝገበርናዮ ነዚ ይመስል መጀመርያ ኣቲና ነርና ብዛ ቀዳሚ ትሬድ ናትና ድማ ቢላ ምስ ገለፅኩልኩም ማለት እዩ ተመሊሱ ማርኬት መጀመርያ ንላዕሊ ከይድልና ነይሩ ኣቲና ደን ኣፕ ሳምዌር ኣብዚኣ ኢና ምስ መፀ ማርኬት ኣቲና ማለት እዩ ማርኬት ንላዕሊ ከይድልና ሂር ናትና ናይ መጀመርያ ቴክ ፕሮፊት ኣብዚ ከባቢ እዚ ይኸውን ነይርዎ ሶ ተመሊሱ ደን ተመሊሱ ብሬክ ኢቨን ንክገብሩ ሓቢሮም እቶም ቲም ናትና ብሓፍሻ ኣነ ጥራይ እውን ኣይኮንኩን ሳቶም እውን ብጣዕሚ ንፉዓት ትሬደራት እዮም so then a break even was تسامعنا وصينا مالتي الدحري وريدو take profit هاريملا and ab US 500 مالتي liquidity وشيلنا liquidity ab US 500 توشيلنا SMT ab زفتيرنا له مالتي yes 100 مالتي then shift gearنا تري was along here so the market تمليسو ab زي اتينا العلي وصالو so far كساب حجي جي إذن تأيوتي أبلور تايم فريم نوري جلنا confirmation نعمل نساعدكم حجك أبزا فيديو زي عند حدا كتب مهارة تدليهم أب US 100 تقولوا ده نمتى كم زعتنا confirmation ريهم ستوصل الملك وقت مهارة تقوليهم دي ولا بلايف كساته هو يتقالوا شيء تمر تقت مهارة تقوليهم كيدكم نمتى كم زعتنا ده أب هاير تايم فريم زعتنا له مهنيات كسجل لكم كوني جي كاب 1 minute ناب 15 minute مجمرة عن كيدنا so أب 15 minute I think زغنت فوينا and زيالاتنا حدا ستول ኣብዚ ሕጂ እንትሪኦ ዘለኹ ማርኬት ንላዕሊ መጀመርያ ካብ ላዕሊ እዩ ዝመፅእ ነይሩ እዚ ክብል ከለኹ ላይክ me bring this here እዚ ክብል ከለኹ ሕጂ ሎሚ ማርኬት ኦቨርኦል እቲ ናትና ማርኬት ኦፕን ዝገበረሉ ኒው ዴይ ኦፕን ዝገበረሉ ሎሚ ሻርፕ ብናይ ኒውዮርክ ኦፕን ዝገበረሉ ሰዓት ኣብዚ ከባቢ እዩ so እንታይና ገርና ማርኬት ንታሕቲ ወርድ ነይሩ here መጀመርያ እዚኣ ታርጌት ሪና ማለት እዩ ንታሕቲ ወሪዱ ሊኩዊዲቲ ወሲድና there was liquidity here plus unmitigated ዝኾነ mitigation block ነርና ኣብዚ ከባቢ እዚ mitigation block ናትና mitigated ገርልና ምስ ተንከፈልና ማርኬት ስትራክቸር ሽፍት ተጸቢና ኢና ክንኣቱ ወይልና ማለት እዩ but unfortunately ለምትሪኦ ዘለኹም ንላዕሊ ወፅዩ and then expect ንገብራልና ንምንታይ ናብዚ fair value gap እዚ ከባቢ እዚ ንክመፀና ማለት እዩ so ተመሊስ ተውጪኒ break even ክወፅየ ማለት እዩ እንዳሃዳ ናብዚ ናተይ ቴክ ፕሮፊት ተኸይዱ ግን ብሓደ ኮይና ንሪኦ ክኸውን እቲ ማርኬት ምክንያቱ ኣብ ላይፍ ሪከርድ ዝገብረልኩም ዘለኹ እቲ ቪድዮ ናብ ናትና ኤዲተር ሪከርድ ናገበርኩ ይስድ ኣለኹ ኤዲት ገይሩ ንቐዳልዎ እሞ ወቅቲ ሰዓቱ ክስደለልኩም ናባኹም ያ ብዙሕ ግዜ በቲ ዕላማ ናይዚ ቪድዮ ከም ዝነገረኩም ነዞም ሕጂ ትከታተልዎ ዘለኹም ፅቡቅ ዕድል እዩ ኣብ ላይፍ ናተይ ሃዋህው ከመይ ኣሎ ሓደ ፕሮፊቴብል ትሬደር ክኸስር ከም ዝኽእል ክትመሃሩ ትኽእሉ ኢኹም ሓደ ፕሮፊቴብል ትሬደር ዊን ትሬዲንግ ኣሰልቻዊ ፓርት ከም ዘለዎ ክትመሃሩ ትኽእሉ ኢኹም ሓደ ፕሮፊቴብል ትሬደር ላምቦርጊኒ ዝዝውር ጥራይ ኣይኮነን እቲ ፕሮሰስ ናብኡ ንክትከይድ ምስ ተዓወተ ምዕዋት እስ ጆርኒ እዩ እቲ ጉዕዞ እዩ ምዕዋት ማለት እዩ ሶ ፅባሕ ንግሆ ላምቦርጊኒ ምስ ገዛእኹ ኣነ ከሚሊ ክኸውን የኮንኩም ክትብሉ ሚሊ እቲ ዝሓልፎ ዘሎ ፕሮሰስ ቶቶ ትሬድስ እቲ ዝሓልፎ ዘሎ ፕሮሰስ እንታይ ከም ዝመስል ምፍላጥ እዩ ንዓኻትኩም ናብቲ ናይ ዓወት ደረጃ ከምፀኩም ዝኽእል በር ፅባሕ ንግሆ ላምቦርጊኒ ምስ ወነንኪ ይኮነን እቲ ንዓኻትኩም ክጠቕመኩም ዝኽእል ቪድዮታት ብሰደልኩም ማለት እዩ ሶ ትራስት ደ ፕሮሰስ ኩሉ ግዜ እቲ ፕሮሰስ ይኽርዳእካ ዘለዎ ብናይ መንገዲ ተኸቲለ እያ ናብ ፕሮፊቴቢሊቲ ዝኸይድ ዘለኹ ናብቲ ኣብ ትሬዲንግ ኣብዚ ላዕሊ ጥርዚ ክትኸደሉ ትኽእል ዝኸይድ ዘለኹ ክርዳእኩም ብዝኽእል መልክዑ እዚ ሪከርድ ዝገብረልኩም ዘለኹ and ያ ነዚ ቪድዮ ላይክ ክበርዎ ኢኹም ሙሉእ ኣታዊ ናይዚ ቪድዮታት ዝሰደልኩም ዘለኹ እውን ናብ ጀንበርቲ ትሬደራት ብጊቭ ኣዌይ መልክዑ እዩ ዝስደድ ማለት እዩ ኩሉ ግዜ ነፍሲ ወከፍ ወርሒ ክውዳእ ከሎ
ኣብ ቴሌግራም ናትና ጆይን ተገይርኩም ሪፖርት ዝገብረልኩም ይኸውን እዩ ኣታዊታት ናትና ጊቭኣዌይ ክንደይ ከም ንህብ ኢንፎርሜሽን ዝበኩም ከውን እዩ ናትና ሴልስ ማናጀራት እውን ከምኡ ኢንፎርሜሽን ይህብዎም እዮም ሶ እቲ ምክንያት ዝኣተናሉ ሕጂ ብሓፈሻ ነዚ ይመስል ግን ኣብ ናይ ዴይሊ ክንመፅእ ኢና ኣብ ናይ ዴይሊ ሎሚ ካልእ ዝኣተናሉ ኮንፊርሜሽን እውን ኢንፎርሜሽን ክበኩም ኣብ ናይ 1 ኣወር ተመፂና ነዚ ይመስል ሕጂ ከኣቱ ከለኹ ነዛ ናይ መወዳእታ ሰዓት ዝኣተኽዋ ናይ 1 ኣወር ሊኩዊድ ወሲዳትና ኣብ ናይ US 500 liquidity ናይ previous 4 hour liquidity ወሲድልና ማለት እዩ SMT ተጠቂመ ኣብ ትሬድ ኣትየ ዘለኹ ማለት እዩ ኤክስፔክቴሽን ናተይ ማርኬት ኩሉ ግዜ ካብ ዲስካውንት ናብ ፕሪሚየም ይመፅእ እዩ ፕሪሚየም ማለት ከዓ 50% እዩ 50% ናይ ዛናትና ፈጢርልና ዘሎ ስዊንግ ተሪእናዮ ከምዚ ገርና ሓንፂፅና እታ ስዊንግ ናትና ማለት እዩ ፕሮባብሊ ማርኬት ናብ ዝኸባብ ዝኽመፀለ ኤክስፔክት ትገብር ኣለኹ ናተይ ቴክ ፕሮፊት ኣበይ ዘሎ is kind of somewhere around here so ብርግፅ ማርኬት ናብ ዝኸባብ ዝኽመፅእ ክእል እዩ ግድን ኣይኮነን ናብ ዝኽመፅእ ከማን ክፅበዩ ኢቭን ክፅበዩ ክእል ናብ ዝኽመፅእ ግን ኣነ ኣብ 1 to 2 እየ ቴክ ፕሮፊት ክወስድ ምስቲ ዘለና ናይ ድሮው ዳውን ማለት እዩ ፕላስ ግዜ እውን ኣገዳሲ እዩ ሰዓት 12 ኮይኑ ኣሎ ካብ ሕጂ ንድሓር ማርኬት እቲ ኩሉታት ናቱ ኮንሶሊዴት ምግባር ስለ ዝኸውን ማለት እዩ ካልእ ኣብ 1 ኣወር ኢና እዚ ክንሪኦ ፀኒሕና ኣብ 4 ኣወር ዝነበረ ኢንፎርሜሽን ዝበኩም ክኸውን እዩ ኣብ 4 ኣወር ዲፐንድ ጌርና ኢና ትሬድ ጌርና ሎሚ ሓደ ካብቲ ዝነበረ ኣብ 4 ኣወር ማርኬት ነዛ ሊኩዊዲቲ እዚኣ ተወሲድልና ጥራይና ሎሚ ባይ ክንገብር ዝብል መርገፂ እዩ ነርና ማርኬት ኦል ታይም ሃይ ሊኩዊዲቲ ተወሲድልና which is ብታሕቲ ዘለና ኦል ታይም ሃይ ሊኩዊዲቲ ተወሲድልና ኣብዚ ባይ ሳይድ SLL which is ባይ ሳይድ ሊኩዊዲቲ ኣለና ባይ ሳይድ ሊኩዊዲቲ ተወሲድልና ጥራይ ኢና ሴል ክነኣቱ ብታሕቲ ከዓ ኣብዚ ኣለና ሶሪ ኣብዚ እዩ ዘሎ እዚ ሕጂ ዝተፈጥረ ካንድል ዝኾነ ኣብዚ ከባቢ እዚ ኣለና ሶ ዋት ሶ ማርኬት ብታሕቲ ሴል ሳይድ ሊኩዊዲቲ SSL is ዝበሃል ሴል ሳይድ ሊኩዊዲቲ ምስ ዝወስድ ጥራይና ሴል ክንገብር ኢና ነርና ባይ ክንገብር ሶሪ then ማርኬት ሊኩዊዲቲ ወሲድልና ማርኬት ስትራክቸር ሽፍት ይብና መጀመርያ ኣብዛ ካንድል ኣብዛ ቀዳሚት ካንድል ኣቲና ነርና ባት ማርኬት ያ ብሬክ ኢቨን ኣውፅኢና ማለት እዩ በዛ ሕጂ ወሪዳ ዘላ ካንድል then ድሕሪኡ ኣብ US 500 ከይደ ክሪአኩም እየ ኣብ US 500 ከይድና እንድሕር ዳ ተሪእናዮ is here ከም ትሪእዎ ዘለኹም ኣብ US 500 ከዓ እቲ ማርኬት እዚ ይመስል እቲ ማርኬት ናትና ኣብ US 500 ኣብ ናይ ኣወር እዚኣ ሊኩዊዲቲ ወሲድዋ እዚኣ ወሲድዋ ነዚኣ ሊኩዊዲቲ እቲ ናትና ሴል ሳይድ ሊኩዊዲቲ ወሲድልና ሶ ሴል ሳይድ ሊኩዊዲቲ ወሲድልና ማለት እንታይ ክንፅበ ንኽእልና ኣብ US 100 SMT ዝበሃል ኣሎ SMT እንታይ ማለት እዩ US 500 እንድሕር ደኣ ሊኩዊዲቲ ዝወስደልካ ተልዩ ግዴታ ኣይኮነን US 100 ሊኩዊዲቲ ንክወስደልካ US 100 ሊኩዊዲቲ ዝወስድ ተሊኻ US like እቲ ቃላት እውን ክተሓወሰኩም ይኽእል እዩ you know trading ብጣዕሚ እዩ ንጀመርቲ ከቢድ US 100 ክንብል ኮልና ናስዳቅ ንብል ኣለና ማለት ናስዳቅ ሊኩዊዲቲ ተወሲዱ ግን ከዓ US 500 ከዓ US 500 ከዓ ሊኩዊዲቲ ተዘይወሲዱ ናስዳቅ ሊኩዊዲቲ ተወሲዱ then short or long ክንገብር ንኽእልና at the same time US 500 ሊኩዊዲቲ ተወሲዱ US 100 ወይ ከዓ ናስዳቅ ከዓ ሊኩዊዲቲ ተዘይወሲዱ then at the same time SMT ይበሃል ክልቲኦም ናብ ሓደ ማእዘን ስለ ዝኸዱ ንሓዲኦም ተጠቂምና ክንኣቱ or trade ክንገብር ንኽእል ኢና ማለት እዩ that's the game ማለት እዩ so that's why እዚ ሊኩዊዲቲ ምስ ወሰደልና SMT ተጠቂምና ባይ ገርና and I don't know let's see the result ኣብዚ ስክሪን ሕጂ ወፂእ ስለ ዘለኹ ማለት እዩ ኣብዚ ስክሪን so far result ክንርኢ ንኽእል ኢና I think ክሳብ ሕጂ እኮ ኣብ ፅቡቕ ሃዋህው ዘለና መስለኒ ያ ከም ትሪእዎ ዘለኹም ፅቡቕ ሪዛልት ክበኒ እዩ almost ናብ ከባቢ 2% ዝኸውን sorry 1% ዝኸውን ፕሮፊት ክንሰርሕ ኢና ማርኬት እንድሕር ንላዕሊ ተሃሪምና ማለት እዩ ብላዕሊ ታርጌት ናትና ካርመልና ተኽእል ተውፂና ከዓ ብሬክ ኢቨን ኦልሬዲ ብሬክ ኢቨን ገይረ ኣለኹ ኣበይ ተልኩምኒ ኣብዚ ከባቢ እዚ ብሬክ ኢቨን ገይረ ስለ ዘለኹ ማርኬት ተውፂኒ ያ ዜሮ ጥራይ ክወፅእ ዝኽእል ሎሚ ኣይክኸስርነን ኣብዚኣ እውን ኣይከሰርኩን ኣብዚኣ እውን ኣይክኸስርነን which is part of the game ንፅበዮ ነገር እዩ ኤክስፔክት ንገብሮ ነገር እዩ as a professional ማለት እዩ ካልኦት ትሬደራት ብኸመይ መንገዲ ከም ዝኣተው ከሪአኩም እየ ኣብዚኣ ናብ ከባቢ 3 ሰዓት ዝኸውን ምሳዮም ነይሮም ኣብ ላይፍ ምሳዩ ኢሎም ሎሚ ማለት እዩ ኣብዚኣ ግን ሎሚ ትሬድ ሎሚ ክንገብር ኢና ኔልና ወፂና ድሕሪኡ መእተዊ ምስ ረኸብኩ እየ ኢንፎርሜሽን ሰደሎም ኣነሳቶም እውን ነጊሮዮም ነይረ ክወፁ ከለዉ ሶ ኣብ ቴሌግራም ክወስደኩም እየ ኣብ ናትና ቴሌግራም VIP ላይፍ ማለት እዩ ከም ትሪእዎ ዘለኹም ኣልሞስት ናብ ከባቢ 34 ኣባላት ኣለውና ምናልባት ዙም ገይረ ዘሪአኩም ክኸውን እዩ እቲ ናትና ከምዚ ገይረ ከብለልኩም I don't know but
كمزون زك على مثلا تدي trade ناتنا دار أنا يو it's here so I think كمزي بيمان زبل كبلي نزي مثل كل جزء trade كنقبر كلنا حدث بين الحدا technical fundamental sentimental مصنعات التشريح زخون trader أبال ناتنا مالتي انت يالو void لنا what is void لكم تعادلوا معاكي مرج عن نقبر لومي بولش دينا كنقبر ويس بيرش زبل أبز مرج عناتنا هنطري وزلهم مجي 10% رأي لومي بيرش نيرنا لومي مرج عناتنا كاب حموشة ملو مصنعات زقبروا professional traders مالتي bullish expectation نيروم so that's why now bullish trade كرنا نسيت رأيكم أبزي كم تري وزلهم تي مرجعات هتعلو live discussion نقبروا له جانا نزي أكاديمي متاوي زريكم كوني نزا سئلي تاسئل نزيات مسل مالتي أكاديمي متاوي somewhere around here market نابزا line زي أتمسئلنا كن أتو لنا أبزون تري وزلهم buy limit here كبروا اليوم أتلو اليوم 1 to 2 risk ناتنا مالتي then break even بزمل كأنها trade نقبر مالتي so join كتقبروا تقول ليهم نهاراتنا ناتهم financial هواهو زفقدوا تقولوا جنبرتن إذا فيديو تري واتل ليهم كا الفيديو كتكاتل وزلكم up course زبل آتيهم level 1 level 2 level 3 مستمعارو بتعمي أقول زغنا فلتت كله كمي then داريو ناب live trading ناب ناخد موسو تقول ليهم so yeah ناب ناتنا trading كنملس ناب ناتي trader connect وصلكم كوني guys so up trader connect ناتنا it's here guys almost كم تري وزلهم كساب حجي 4000 بلس اسكي ريفرش قبري 4000 قالن سريحنا خمزلنا يارينا لو بزام تري وزلهم ياس شو منتم 150 كل تنز اكل بروفيت سريحنا خمزلنا يرلو probably 10000 نسرحيو expectation ناتي قد ماركت بستوسن ملكعو تمليس له مسلني almost ناب تيك بروفيت ناتنا يزغدلنا زلو بتعمي سترينج كمزي نعهاتكم ريكورد ناقبر كلكم تيك بروفيت كهرمي زبل قمتسي نبرن كمزي تري وزلهم but so far صبو يخيدالو then expect نقبرو نقريخا as a professional that's why I ريكورد نقبرو لكم زلهم so نابناتنا كنملس نابزي جيم جي 4000 حنقل نبلالو updated نخون سوسنا سكنتات زوسترليو but برجز ناب كبابي 10000 زغون إنا هنسرع 15 حنقل إنا هنسرع I think let me check my أب تلفوناتي آتي ترينا يوم كم تري وزلهم أبزي I don't know كم زي كده تريكم زرعي مثلا نبات شان 400 شان 500 إنا بروفيت كتاب جسالين هذلنا تلتا شان همسرة 0.5 إنا ريسك جيرنا ده 1 to 2 داران ركبتلينا هي كاب حدا أكاونت تلتشح نحن مشت أكاونت 10 زغون بروفيت نركبينا مالتي أوز هيريا لومي كم تري وزلهم 7% وين ريت نيرنا كلت تريد سلسة جزء تريد كيرنا I think سلسة جزء تريد كيرنا سلسة بريك إيفن ناوتينا مجمرة 230 ناوتينا أب كالأيتي $19 تراوتينا أب سالسيتي حجي أتينا يالنا دين كندري عينا ناتي سايكولوجي سالو مسايف قوني هي إلني like ميلي كدوس على كا أبزغ بابز مسمسة ماركت مالتي نلعب وسيو soon as a professional تي سايكولوجي كال ناتي حقزن سلسلة مالتي جن دلوقت كيرنا أنا بتعمي professionally sport تقبر نيرني walk تقبر نيرني meditate تقبر نيرني قلتي فهدك اسكال نيرني بزوح نجار أمالالي أنا لومي مالتي so then مستملس like كابزي كبابزي ندحريت مستملس كمان break even توسع لك حجولا otherwise market goes أكا إيميلي كليل مالتي so it's professional we have to trust the process and market I'm not take profit as a مسيو I'm not trading for the number نتي قصري أكون trade قبل زلون who cares جزاهراي عمت جزاهراي كنا كجمر كله غفيلة عمتاو target ناتي مسودة أخوي challenge جنبير زلون and حمش الشح تراي ناريست جير نازلنا which is a little fraction of my capital مالتي أبزح جوان and with this one we're gonna do it كن قبره إنا مالتي we're gonna achieve it مالتي so thank you so much guys تفيديو نزيد مثل and result I don't know حجي حزوكم بايد اللي فيديو كي نوح مثلا result كنا بتيليجرام نسد لكم كوني زي أتيك profit تهرم دو يتهرمن أب كومنت تعرفوا لي كمان يا مناتو أبزي أجل لك أبزي أنا أبزي على تهرم دو ويس break even يا كتوس أني أب كومنت تعرفوا لي guys okay so أب كومنت تعرفوا لي almost دخلتها بس فيديو تو كبلاني أب كومنت تعرفوا ده أنا بشارت خيركم check بروا تزعت خلا ساعات 10 ثانية and دايكم زغنت نقولني يخون thank you guys cheers like and subscribe نعجبكم كمالتي yeah exactly so
ኣብ ስክሪናትና ከም ትሪእዎ ዘለኹም almost ናብ ከባቢ 1.06% ስሪሕና ማለት እዩ እዚ ማለት ከዓ ናብ ከባቢ $10,600 ሎሚ ክንሰርሕ ክኢልና ኣለና 1% ማለት እዩ 1% ናይ 1 ሚሊዮን 10,000 እዩ guys that's why ኣብዚ ታይ ባል ዝገብር ዘለኹ ሎሚ ኣብዚ ከም ትሪእዎ ዘለኹም 10,368 ሰሪሕና ኮሚሽን ናይ ስፕሪድ እዩ 300 ገለ ከፊሎምና ሎሚ ዊን ሬት ናተይ 80% ነይሩ ማለት እዩ which is so good ማለት እዩ and ከም ዝራኹም እዩ ብጣዕሚ ብዙሕ ምድላዋት ኢና ጌርና it's a result of preparation which is ናይ ምድላው ዓወት እዩ meditate ገብረ ዘለኹ ባይብል የንብብ ንጎም ዝተሻኹ you know I'm so healthy ብጣዕሚ ጥዕናዊ ዝኾነ ህይወት እዩ ዝነብር ዘለኹ ልዕሊ ኩሉ I drink only water guys and water is life and but ዝኾነ ነገር enjoy ትገብሮ ተኾንኩም ዝኾነ ተቃውሞ የብለይን so thank you and ኣብ ቀጻሊ ጽባሕ ንራኸብ ኢና ማለት እዩ